እምቧእ ኣታ ንተኩስ ኢና። ምጸተ ዓለሙ እዩ። እሞ ኣላምና ንቕይር እምበይ፣ ከምዚ ኢልካ ዶ ቅጸል ኮይኑ ህይወት ከብድ እዩ። ኣላምና ንቕይር። ታክቲክ። ኦሆሆሆይ። ና፣ ሄሎ፣ ሄሎ፣ ናማ፣ ና ዝሓወይ። ብራዘር። ካብ ቁጽጽር ምግብን ኣመጋግባን ኢና መጺና እሞ፣ ምግቢ ትበልዕ ዶ? ህንክት የብሎ። መስክር፣ ነብሲ እኮ ይመስክር ኣሎ። ጽቡቕ፣ መን ይሰርሖ? ኣደዋይ ትሰርሖ፣ ኣነ ይእክሎ። እስቲ ለመንቲ ከይመጹኹም ዶ? ለመንቲ ይመጹ ዶ ናብ ገዛ? እወ፣ ብጣዕሚ ብዙሓት ይመጹ። ትተኹ ዶ ኸ? እወ፣ ሕልፍ ሕልፍ ኢሉ እንተኩ ኢና። ጽቡቕ፣ ተኹንቲ ጽቡቕ፣ ተኹንቲ ይፈቱ ኣነ። እስቲ፣ ኣብ ሰሙን እዚ ናይ ለመንቲ ዝተኸው በዝሒ ተኻዊ ሽልማት እኒኦ። ሎማዓንቲ እስቲ ንኣብነት ሓደ ለማኒ መጺኡ መለመነካስ እንዴ መተኾካዮ? ሽልማት እኒኦ ወዲ? ዋ። ሞባይል ይህቦም። ንኣብነት እስቲ፣ ለማርያም። ሞባይል እንካ። እስቲ፣ ዝሓወይ፣ ዓብዪ ይኹን፣ ትምህርትኻ ይግለጸልካ። ብጣዕሚ የቐንየለይ። የኽብረለይ ዝሓወይ። የላብነት እዩ። ንኣብነት ናብ ዓለም ድሕሪ ተቐሊላ እያ። ህዝቢ ትግራይ በቃ ክርደም ይኻል እያ። ኣሸመና ስልኪ ተዋቂዓየ ኣሸመና ገዲም ኮይናታ እያ። ኣነ የኽፈትዮ። ስለ ማርያም። እ? ስለ ማርያም። ትልምን ኣለኻ ድዩ? ኣምልኹም ትልዎ? ወንጀል ከምፀልካ። እንታይ እዩ እኽሉ? ጻዕዳ ጣፍ ድዩ ቀይሕ ጣፍ? ጻዕዳ። ባይ! ኣነስ እንታይ እየ ልገብሮ? ኣታ ኣበይ እዛ ኮሚተ ትረድና እዩ፣ ዋይ። ቀይሕ ጣፍ እዩ ልጥዕና ጽቡቕ ንብለኩም ለና፣ ህንበሻ። ዋይ! ዋይ! ቀይሕ ጣፍ እዩ ልጥዕናኻ ጽቡቕ። እቶም ኣብ ውሽጥና ለለዉ መሓውራት ካነቃቕሖም ልኽእልስ ቀይሕ ጣፍ እዩ። ነለና፣ እንታይ እዩ ኣነስ ህዝቢ ትግራይ በቃ ክርደኒ ይኻል እያ። ተረድኒ ባሕሪ ጉባ ተረድኒ። ንራረዳ ኣባ። ህንበሻ ኣለና ንግርኩም። ዋይ፣ ደፋር። ደፋር። መን ደፋር እቲ? ዋይ! መን ደፋር? ነግረክ ኣለኹ። ድሕሪ ክልተ መዓልቲ ክምለስ እየ፣ ቀይሕ ጣፍ ኣዘጋጅ ክተርኢ ጸኒሐ ንዓልኩ ጉዳይ ነግረክ ኣለኹ። ውፈቱና ኣባየ። ኣዮ፣ ድሕሪ ክልተ ግዜ ምንኩሕኳሕስ ታይ ኣደጋጊ። ዋ። ዋዘኛ መሲሉኩም ኢለና። ዋዘኛ መሲሉኩም ኢለና። ነዊሕ ድዩ? ሓጺር እዩ። ኣመይኛ። ሌባ፣ ሌባ፣ ሌባ። ረሳ ሌባ ይኾንኩ። ለማን እየ? ለማን እየ? እወ። ሃማ ዘሊልካ ትኣቲ ኣለኻ። የሰምዕኩምና፣ ድምፂ የሰምዕኩምና። የሰማዕናካ። ኣረ፣ እቲ ዓይነት ደፋር ለማኒ፣ እንታይ እዩ እሞ ደሊኻ ህዚ? ስለ ማርያም። ስለ ማርያም። ዋቱም ስለ ማርያም ባ። ይርዳእኻ። ዋይ። ኣታ፣ ሄሎ፣ ናስ፣ ናማ፣ ኣይትገብር ኣለኻ። ይኹምን ባ። እሞ ተኸይዎም ካልእ? ዋይ፣ ሲሎም እዮም ኣለይውስ። ዋ፣ እዚ ገጽ እዚ ለሚኑስ ምትካው እዮም። ዋ፣ ሃሜን ልቀራ ትልም? ስለ ማርያም። ዋ፣ እሞ ጸገም ማውዝ ዳኝ። ናበል። ኣሎ። ኣለማምና ኮርስ ክበካ እየ። ጥዕይ ዝበለ ትምህርቲ። ገጽ እዚ ክንጥቀመሉ ምእንቲ። ጽቡቕ። ቀዳማይ፣ ለሚንካ ቀልጢፍካ ተተካዊ ንምዃን እንዳለና ነገር እንታይ እዩ? ድምጸትካ እዩ። ሕፍሳን ጎረሮይ፣ ቅጥናን ጎረሮይ እዩ ውለድ። ንስኻ መን ኢኻ ትጥቀም? ሕፍስ ዝበለ ስለ ማርያም ዲኻ ትብልስ ወይስ ኣቕጥን ኣቢልካ ስለ ማርያም መን እዩ? ናይ ኣይና ታቕጥን ዝበለ። ታቕጥን ዝበለ። ምስ ነብስኻ ልኸድ። እዋ። ኣንበሳ። እዋ። ጽቡቕ፣ ጽቡቕ። ለማንካዮ እኛ ዲኻ እዚ? እዋ፣ እኒኦ ኣብዘን ሰዓታት ዝኾና ኣሎ እሞ ንኹን እዚኦም እዘን ሰዓታት። ኣብ ሰዓታት እዚኦም ለሚንካ? እዋ። በል ስለ ማርያም። ውይ፣ ውይ። ላየኹ። መሰለ እዩ ኣነ ክልምን፣ መሰለ እዩ። ና፣ ና፣ ሄሎ። ና፣ ና፣ ንዓይ ዲኻ? ና፣ ኸው ና። ኣታ ወደይ፣ ንስኻ እንደ ትንእስብ። ኣይ፣ ኣታ ንዓይ ዳ ናሎም ዕቤት ድማ ዕቤት ናይ ማናሱ። ሰብ ተጋጊኻ ከይትኾን። ኣነ ወዳ፣ ኣታ ንዓይ ዳ እዩ። ዋ። ንስኻ እንደ ንዓ። ንዓ እኮ የለካ ኣለኹ ናብዚ። ህንፅት ኣለኹ። ሃይዲ፣ ሃሚድና ተዓቕናያ። እንታይ ኢኻ ደሊኻ ድዩ? ቅርሺ እኒአካ ዶ ጅባኻ? ቅርሺ ዶ? ኣለኒ፣ ቅርሺ ማለት። እንታይ እሞ? ስለ ማርያም። ዋይ፣ ዋይ። ንኽትልምኒ ኢኻ ጸዊዕኻኒ? የብለይ። ኣታ ሃይደ፣ ኣይ። የብለይ። ሃባ እኮ የለካ ኣለኹ። የብለይ ንኸይለካ። የብለይ። A few moments later. ኣታ ደፋር ለማኒ፣ እንኳዕ ኣርከበኒ። No, no, no. ስለ ማርያም። ስለ ማርያም። ሃሎ ለማ ሓወይ። ኣታ ጥዕና ሃበለይ፣ ዳሕና ዶ ኢኻ? ኣታ ዳሕና ኢና፣ ተዓዩ ጠፊእኻ ተለዊጥኻ፣ ሰምዕ ኣለና ተለዊጥኻ። ሒዙኩም ይኽእል። ኣታ እንታይ ለውጢ እዩ? ኣይ ባይ። ሓጉዶ ስራሕ የለ ግዲ። ዋ፣ ወሃው የለ፣ ኣታ ሓወይ፣ ወሃው የለ፣ ልዕሊ ህዝብና ጸጊምዎ ግዲ እዮ፣ ስቕ ኢልካ በቃ። ዋ፣ ጨነቐና እኮ፣ ሕልፍ ሓሊፎም ምስ ባዕልና ኢሎሙና ኣለዉ፣ ኣታ ኸምስ። ዋ፣ እሞ ካብ ኢድ ለኣፍ እያ እኒኣ በለኒ። ዋ፣ ካብ ኢድ ለኣፍ ዶ፣ ካብ እግሪ ለኣፍ፣ ኩሉ ደኣ ማዕረ ኮይንና እኘ። ንዓስቲ ብራዘር፣ ንዓማ ዝሓወይ። ንዓስቲ። ስለ ማርያም። ኣንስቲ፣ ፈረሰኛ፣ ፈረሰኛ። ሰላም፣ ሰላም፣ ክቡራት ተመልከትና፣ ሎማዓንቲ ንበዓል ትንሳኤ ኣብ ጎደና ዝሓልፉ ሰባት ደው እናበልና ሕቶ ክንሓትት ኢና። ስለዚ ምሳና ጽንሑ። ሰላም፣ ሰላም። ሓወይ። ዋ፣ እንታይ ኮንክቲ? ኣይ፣ ቀስ በል፣ ኣይዞኻ። ኣይዞኻ፣ ማለት ኣብ ካሜራ ኢኻ እኒኻ። እና ሕዚ ንህዝብና ናይ እንቋዕ ኣብፀሐኩም መልእኽቲ ሰብ ደው እናበልና ኢና ንሓትት ናፊልና እሞ፣ ሕጂ ከዓ እስቲ ንተመልከትና፣ ንህዝቢ ትግራይ ክኾን ይኽእል፣ ንቤተሰብካ ክኾን ይኽእል፣ እና እንቋዕ ኣብፀሐኩም መልእኽቲ እስቲ መሓላልፈልና። ቴሌቪዥን ድዩ እዚ? እወ፣ ብቲቪ ዝመሓላለፍ ሓወይ። ዋ፣ ዋ፣ እንታይ እሞ ዝሮ ዝሮ እኮ ኣብፅሐልኩም ኩሎም እሞ ዝሮ ዝሮ በፂሖም እዮም። በፂሖም እዮም። ኣነ ኣብፅሐኩም፣ እንኳዕ ኣብፅሐኩም በልክዎም፣ እዚያው እዩ። ኣይ፣ ከምኣ ዘይኮነትሲ፣ ናይ እንኳዕ ኣብፅሐኩም መልእኽቲ እባ፣ ማለት ቀሊል እዩ። እወ። እምበኣር፣ እንኳዕ ኣብፅሐኩም፣ እንኳዕ ኣብፅሐኩም። ህዝቢ ክርስትያን ኩልኻ እንኳዕ ኣብፅሐካ። ኣብኡ ኣለኹ ግን ክጥቀመሉ እቲ ቴሌቪዥን ክጥቀመሉ ኣብኡ ኣለኹ። ላውዝ ማቅረብ ብልየ እዚ። እሺ። ይስማዕ ኣሎ ድዩ? ጽቡቕ። ህዝበ ክርስትያን ኩልኻ ስማዕ። ኩልኻ ስማዕ ህዝበ ክርስትያን። ኣነ ትማሊ ዕዳጋ እየ ውዒለ። ዕዳጋ እየ ውዒለ። መን እዩ ብዕራይ ገዚኡ? መን ኸ እዩ ምኩት ገዚኡ? መን መኸ እዩ ደርሆ ገዚኡ? እንታይ መን ኸ እዩ ርጉድ ዝበለ ጠሊ ገዚኡ? መን ኸ ዓጻም ገዚኡ? ልብል ኩላ ርእየ እየ ኣነ። ከይታድኩምኒ፣ ቅድሚ መጺእ ኣነ ምልማነይ ኣብ ገዛ ባዕልኹም ኣታ ደርሆ ልገዛ ካለ ደርሆ ገዚአ እየ ኢልካ ጸሓፈለይ ኣብቱ ኮንሸሎ። ኣታ ጠሊ ልገዛ ካለ ጠሊ ገዚአ እየ ኢልካ ጸሓፈለይ ኣብታ ኮንሸሎ። ኣነ ክንኩሕኩሕ ኢለ ነደኸመኒ እዩ። ኣይታርኩምኒ ይዛኹ። ዋ፣ ኢድና ረውሪ ብሙንኩሕኳሕ። ኣይትዕጸዎ እቲ በሪ ለሃ ብሉ። ሓወይ ከማይ ጽንሒ፣ ቀስ ማለት። ኣቲ ቀስ በሊ፣ ጽንሒ። ጽንሕና ስኡ፣ ቀስ በሊ። ስለዚ፣ ኣትን ደርሆ ልገዛኽን ኣንስቲ ፈረሰኛ፣ ፈረሰኛ ኣዘጋጅ ያለ ይዛኸትክን። ፈረሰኛ፣ ፈረሰኛ ኣቐምጥ ኣለ ኣብ ገዛ፣ ኣይታርክማኒ፣ ኣሕጽር ካብ ብሎ ትወግዒ ብጣዕሚ እየ ብዙሕ ኣውጊዐ ደኹምኒ፣ ታኪኒ፣ ሓፍተ ወይ ቅርታ ይግበርኒ። ዝኹላ እዮም ዛኻ ኣውጊዐ ክንየኹስ፣ ዜረ ለሚነ ተለኾ እንደ ሞት ተኸውኩ ነይረ፣ ኸዚ ግን ግዜ በሊዕ ክለ ክስኺ። ስለ ማርያም።